እዚ ሰላምታና ተቐበሉ። ፈነወና ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ፍርቂ መዓልትን ፈረቓን ኣኺሉ ንሎሚ 24 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእሰ ዜና ፍለም። ስነ ስርዓት ቀብሪ ገዲም ተጋዳላይ ሚኒስተር ሰመረ ርእሶም ሎሚ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣብ ዞባ ዓንሰባ ምስግጋር ያታዊ መሳርሒታት ሙዚቃ ይስራሓሉ ከም ዘሎ ተሓቢሩ። ኤርትራውያን ነበርቲ ሽወደን ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ጸንቢሎም። ሰራዊት ሶማልያ ብዘካየዶ ስርሒት ብውሕዱ 18 ኣባላት ዕጡቕ ጉጅለ ኣልሸባብ ከም ዝቐተለ ኣፍሊጡ። ግሪክ ወተሃደራዊ ዓቕማ ንምምዕባል ካብ እስራኤል ዋጋ 4 ቢልዮን ዶላር ኣጽዋር ክትሽምት ምዃና ሓቢራ። ኣብ ፈረንሳ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ክሳራታት የውርድ ከም ዘሎ ተገሊጹ። ዝርዝር ዜና። ስነ ስርዓት ቀብሪ ገዲም ተጋዳላይ ሚኒስተር ሰመረ ርእሶም ሎሚ 24 ሓምለ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕርግ ተፈጺሙ። ንዝተዳለወ ትሕዝቶ ዳናይት ተስፋዝጊ ክተቕርቦ እያ። ስነ ስርዓት ቀብሪ ገዲም ተጋዳላይን ምኩር ዲፕሎማሰኛን ሚኒስተር ሰመረ ርእሶም ብናይ ክብሪ ሰልፍን ሰላምታን ተሰንዩ ሎሚ 24 ሓምለ ሰዓት 10 ቅድሚ ቀትሪ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕርግ ተፈጺሙ። ኣብቲ ክቡር ፕረዚደንት ኢሳያስ ኣፈወርቂ፣ ሚኒስተራት ዝርከብዎም ሰበ ስልጣን መንግስትን ግንባርን፣ ከምኡውን ብኣሽሓት ዝቑጸር ህዝቢ ዝተሳተፎን ብኤሪ ቲቪ ብቐጥታ ዝተፈነወን ስነ ስርዓት ታሪኽ ህይወት ስዉእ ተነቢቡ። ኣብ 1976 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ሰመረ፣ ኣብ እዋን ሓርነታዊ ቃልሲ ካብ 1976 ክሳብ 1991 ኣብ ክፍሊ ህዝባዊ ምምሕዳር፣ ወኪል ወጻኢ ጉዳያት፣ ከምኡውን ሓላፊ ክፍሊ ስለያን ጸጥታን ኣብ ሱዳን፣ ድሕሪ ናጽነት ድማ ካብ 1991 ክሳብ 1992 ቀዳማይ ጸሓፊ ግዝያዊ መንግስቲ ኤርትራ ኣብ ሱዳን፣ ካብ 1993 ክሳብ 1996 ኣብ ሚኒስትሪ ጉዳያት ወጻኢ ሓላፊ ጠረጴዛ ኣሜሪካን ኣህጉራውያን ውድባትን፣ ካብ 1997 ክሳብ 2003 ኣምባሳደር ኤርትራ ኣብ ሕቡራት መንግስታት ኣሜሪካ፣ ካብ 2003 ክሳብ 2006 ኣመሓዳሪ ዞባ ማእከል፣ ካብ 2007 ክሳብ 2018 ሚኒስተር ትምህርቲ፣ ከምኡውን ካብ 2018 ክሳብ 2025 ሚኒስተር ትምህርትን ኣምባሳደር ኤርትራ ኣብ ኢትዮጵያን ቀዋሚ ወኪል ኣብ ሕብረት ኣፍሪቃን ብምዃን ንሃገሩን ህዝቡን ብልዑል ተወፋይነት ዘገልገለ ሓርበኛ እዩ። ኣብቲ ኣጋጣሚ ብስም መንግስቲ ኤርትራ ፕረዚደንት ኢሳያስ ኣፈወርቂ፣ ብስም ሚኒስትሪ ዞባዊ ምምሕዳራት ሚኒስተር ዓብደላ ሙሳ፣ ብስም ሚኒስትሪ ጉዳያት ወጻኢ ሚኒስተር ዑስማን ሳልሕ፣ ብስም ሚኒስትሪ ትምህርቲ ሚኒስተር ሓሊማ መሓመድ፣ ብስም ስድራ ቤት ድማ ወዱ ራሚኤል ሰመረ፣ ኣብ መቓብር ስዉእ ኣኽሊል ዕምባባ ኣንቢሮም። ልዕሊ 50 ዓመታት ኣብ ቃልሲ ንሃገራዊ ናጽነት፣ ምኽባር ልኡላውነትን ህንጸት ሃገርን ዘሕለፈ ውፉይ ዜጋን ኣብነታዊ ሓላፍን ስዉእ ሚኒስተር ሰመረ ርእሶም በዓል ሓዳርን ኣቦ ሓሙሽተ ውሉዳትን እዩ። ገዲም ተጋዳላይን ምኩር ዲፕሎማሰኛን ሚኒስተር ሰመረ ርእሶም ብ21 ሓምለ እዩ ኣብ መበል 83 ዓመት ዕድሚኡ ኣብ ኣስመራ ብሕማም ተሰዊኡ። ናብ ካልእ ዜና ምስ ንሰግር፣ ኣብ ዞባ ዓንሰባ ያታዊ መሳርሒታት ሙዚቃ ካብ ወለዶ ናብ ወለዶ ንምስግጋር ይስራሓሉ ከም ዘሎ ተገሊጹ። ወኪል ኤርና ተስፋንኪኤል ገብረየሱስ ንኣካየድትን ነጋድያን ሃገራዊ ፌስቲቫል ኣዘራሪቡ ዘዳለዎ ጸብጻብ ይስዕብ። ኣብ ዞባ ዓንሰባ መለለዪ ባህልን መንነትን ሕብረተሰብ ዝኾኑ ያታዊ መሳርሒታት ሙዚቃ ካብ ወለዶ ናብ ወለዶ ንምስግጋር ይስርሓሉ ከም ዘሎ ኣብ ሃገራዊ ፌስቲቫል ቀሪቡ ዘሎ ትሕዝቶ መርኣያ ምዃኑ ተገሊጹ። ዳይሬክተር ያታዊ ትልሂትን ሙዚቃን ኣቶ ፍስሃየ ደበሳይ፣ ሃገራዊ ፌስቲቫል ንምድማቕ ብዝተገብረ ሓያል ምድላዋት ንተላሃይቲ ዘሰንዩ በገና፣ ዋጣ፣ ሻምብቆን ክራርን ዝርከብዎም 11 መሳርሒታት ያታዊ ሙዚቃ ባህላዊ ጸጋታት እቲ ዞባ ኣብ ምንጽብራቕ ዓቢ እጃም ይገብሩ ከም ዘለዉ ሓቢሩ። እዞም መሳርሒታት ብመንእሰያት ይውቅዑ ምህላዎም፣ እቲ ሞያ ካብ ወለዶ ናብ ወለዶ እናተሰጋገረ ይኸይድ ከም ዘሎ ዘርኢ ምዃኑ፣ ንዝያዳ ብሉጽነት ግን ቀጻሊ ልምምድን ጻዕርን ከም ዘድሊ ኣገንዚቡ። ኣብ መዳይ ትልሂት እውን በብግዜኡ ዝረአ ዘሎ ተስፋ ዝህብ ገስጋስ ቀጻልነቱ ንኽወሓስ፣ ክንዮ ሃገራዊ ፌስቲቫል ካልእ ኣጋጣሚታት ብስሩዕ ክውደብ ኣገዳሲ ምዃኑ ገሊጹ። እዚ ከምዚ ኢሉ እንከሎ፣ ንኣነባብራ፣ ኣለባብሳ፣ ኣመጋግባን ካልእን ዝገልጽ ትሕዝቶ ያታዊ ድኮና ኣባይቲ ኣብ ምልላይ ፍሉይነት ብሄራትናን ጽባቐአንን ኣበርክቶ ይገብር ከም ዘሎ ካብ ኮሚተ ድኮና ኣባይቲ መምህር ዓብዱ ኣዳዳ ሓቢሩ። ብኣቀራርብኡ፣ ትሕዝቶኡን ካልእን ካብ ዓመት ናብ ዓመት እናበለጸ ኣብ ዝመጽእ ዘሎ ያታዊ ድኮና ኣባይቲ፣ ሎሚ ዓመት ህድሞ ናይ ብሄረ ትግርኛ፣ ረሴት ናይ ብሄረ ትግረ፣ ከምኡውን ኣጉዶ ናይ ብሄረ ብሌን ባህላዊ መልክዑ ከየጥፍአ ምቕራቡ ካብ በጻሕቲ ኣድናቖት ረኺቡ ከም ዘሎ ብተወሳኺ ኣብሪሁ። እዚ ከምዚ ኢሉ እንከሎ፣ ኣብ ሃገራዊ ፌስቲቫል ኤርትራ 2026 ብመኮነን ሓበሬታን ጎስጓስን ሚኒስትሪ ምክልኻልን ሚኒስትሪ ዜናን ዝተዳለወ ስእላውን ንዋታውን ምርኢት ይቐርብ ኣሎ። ኣብቲ ንውርሻታት ገድሊ ማእከል ዝገበረ ትሕዝቶ፣ ካብ 1970ታት ክሳብ ናጽነት ዘገልገላ ሬድዮታት ርክብ፣ ኣብ ግዜ ሓርነታዊ ቃልሲ ኣሃዱታት ሕክምና ዝጥቀማሉ ዝነበራ ዝተፈላለየ መሳርሒታት፣ ብቋንቋታት ትግርኛን ዓረብን ዝተሰናደአ መጽሔታትን መጽሓፍትን፣ ከምኡውን መበገሲ መሳርሒታት ሙዚቃ ብመልክዕ ንዋት ቀሪቡ ኣሎ። ብዘይካዚ፣ ንተፈጥሮኣውን ሰብ ስርሖን ጸገማት በዲህካ ስንቂ ናብ ኣሃዱታት ንምብጻሕ ንዝተሓልፈ ኩነታት፣ ኣብ ምምጻእ ናጽነትን ምውሓስ ሉዓላውነትን ዝተፈጸመ ቅያ፣ ከምኡውን ኣብ ልምዓት ሃገር ዝዕመም ዘሎ መደባት ዘንጸባርቕ ብቅብኣን ደረቕ ስእልን ዝተዳለወ ትሕዝቶ ኣካል ናይቲ ምርኢት እዩ። ኣባል መኮነን ሓበሬታን ጎስጓስን ሚኒስትሪ ምክልኻል መንእሰይ መትከል የማነ ንኤሪና ኣብ ዝሃቦ ሓበሬታ፣ እቲ ብንዋት ቀሪቡ ዘሎ ትሕዝቶ ኣብ ዝተፈላለያ ክፍልታት ሚኒስትሪ ምክልኻል ተዓቂቡ ዝጸንሐ፣ እቲ ደረቕ ስእልታት ድማ ምስ ሚኒስትሪ ዜና ብምትሕብባር ዝቐረበ ምዃኑ ኣብሪሁ። ነጋድያን ኣብ ዝሃቦ ርእይቶ፣ ተቐሪቡ ዘሎ ትሕዝቶ ኣብ እዋን ብረታዊ ቃልሲ ንዝነበረ መሳርሒታትን ኣብ ምምጻእን ምዕቃብን ናጽነት ዝተሓልፈ መስገደላትን ንኽርድኡ ከም ዝሓገዞም ብምጥቃስ፣ ናብ መጻኢ ወለዶታት ንኽሰጋገር ብቐዋምነት ዝዕቀበሉ ውሑስ ቦታ ክህሉ ተላብዮም። ኤርትራውያን ነበርቲ ሽወደን ዝኽሪ መበል 50 ዓመት ምምስራት ቤት ትምህርቲ ሰውላ ብልዑል ድምቀት ጸንቢሎም። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዳልዩ ኣሎ። ሚካኤል ሓድጎ ከቕርቦ እዩ። ኤርትራውያን ነበርቲ ሽወደን ዕዙዝ ዝኽሪ ንሓድሽ ወፍሪ ህንጸት ሃገር ብዝብል ቴማ ብ 22 ሓምለ ኣብ ስቶክሆልም መበል 50 ዓመት ምምስራት ዝኽሪ ወርቃዊ ኢዮቤልዩ ምምስራት ቤት ትምህርቲ ሰውራ ጸንቢሎም። ኣብቲ ብማሕበር ዝተጠርነፉ ኣባላት ቤት ትምህርቲ ሰውራን ተጋደልትን ነበር፣ ከምኡውን ዕዱማት ዝተረኽብሉ ስነ ስርዓት፣ ኣምባሳደር ኤርትራ ኣብ ሪፓብሊክ ኢጣልያን ተንቀሳቓሲ ኣምባሳደር ኣብ ሽወደንን ኣቶ ፍስሓጽዮን ጴጥሮስ ነቲ ጽምብል ዝምልከት መግለጺ ሂቡ። ኣቦ ወንበር ኣዋሃዲ ሽማግለ ሃገራዊ በዓላት ኣብ ስካንዲኔቭያ ኣቶ ኣለም ተኽለ ጊዮርጊስ ድማ ብኣካል ንዝተሳተፉን ብቐጥታ ፈነወ ንዝተኸታተሉን ዮሃና ድሕሪ ምባል፣ መደብ ዝኽርን ጦብላሕታን ምምስራት ቤት ትምህርቲ ሰውራ ብኹሉንትኑ ዕዉት ንዝገበሩ ኣካላት ሞጊሱ። ኣብቲ ኣጋጣሚ ህዝባዊ ግንባር ሓርነት ኤርትራ ምድላብ ፍልጠት ኣገዳሲ መንጠሪ ባይታ ንኩሉንትናዊ ምዕባለ ምዃኑ ብምግንዛብ፣ ትምህርቲ ንጥቕሚ ሓፋሽ ዝብል ተበግሶ ወሲዱ፣ መደብ ምጥፋእ መሃይምነትን ስሩዕ ትምህርትን ንምዝርጋሕ ንዘካየዶ ጻዕሪ ዝምልከት መግለጺታት ከቕርብ ከሎ፣ ምምስራት ቤት ትምህርቲ ሰውራ ኣብዚ መዳይ እዚ ዓቢ ታሪኻዊ ቦታ ከም ዝሕዝ በሪሁ። እቲ ስነ ስርዓት ንኣመሰራርታ ቤት ትምህርቲ ሰውራ ዝነበረ ብድሆታትን ዝተሰግረ መስገደላትን ዝትርኽ ትሕዝቶ፣ ቃል ምስክርነት ተምሃሮ ቤት ትምህርቲ ሰውራ ነበር፣ ከምኡ እውን ንንጥፈታት ተምሃሮን ኣበርክቶ መምህራን ኣሊትን ዘንጸባርቕ ስእላዊ ምርኢት ዘጠቓለለ ነይሩ። ተሳተፍቲ ብወገኖም ቤት ትምህርቲ ሰውራ፣ ቤት ትምህርቲ ስነ ምግባር፣ ሃገራውነትን ወኒ ቃልስን ምንባራ፣ እቲ ውጽኢት ድማ ሎሚ ኣብ ኩሉ ጽፍሕታት ይረአ ከም ዘሎ ገሊጾም። ዘይምቹእ ቅርጺ መሬትን ዘይምጥርናፍ ዓድታትን ኣብ ዝወሃብ ኣገልግሎት ብሓፈሻ፣ ኣገልግሎት ጥዕና ድማ ብፍላይ ኣዝዩ በዳሂ ስለ ዝኾነ፣ ህዝቢ ኣብ ማእከላይ ቦታ ክጥርነፍ ሓላፊ መደበር ጥዕና ሸጋሊ ንኡስ ዞባ ኣስማጥ ነርስ ኢብራሂም ጅምዕ ጸዊዑ። መደበር ጥዕና ሸጋሊ ኣብቲ ከባቢ መሰረታዊ ፍታሕ ብምፍጣራ፣ ኣብ ትካል ጥዕና ናይ ዝሓርሳ ኣዴታት መጠን ብኣስታት 10.5 ሚእታዊት፣ ክትትል ቅድሚ ሕርሲ ናይ ዝገብራ ነፍሰ ጾራት ድማ ብ17.7 ሚእታዊት ዕቤት እኳ እንተረኣየ፣ ዘይተሸፈነ ከባቢታት ስለ ዘሎ፣ ፋሕ ኢለን ዘለዋ ዓድታት ናይ ምጥርናፍ መደብ ብዝለዓለ ክድፍኣሉ ተላብዮም። ህዝቢ ኣብ ሜላታት ምክልኻል ሕማም ዓሶ ዘለዎ ንቕሓት ሳላ ዝበረኸ፣ መጠን መልከፍቲ ትሕቲ ዜሮ ወሪዱ ከም ዘሎ ዝሓበረ ነርስ ኢብራሂም፣ ኮም ዝመርሖ ሓበራዊ ጽሬት ንምርግጋጽ ብዝተገብረ ጻዕሪ እቲ ሸፈነ 85 ሚእታዊት በጺሑ ከም ዘሎ ኣብሪሁ። ኣብ መወዳእታ ብደረጃ ኮም ብዝተወስደ ተበግሶ፣ እታ መደበር ጸሓያዊ ጸዓት ሳላ ዝተዋደደላ፣ ሸፈነ ክታበት ኣብ ትሕቲ 5 ዓመት ዝዕድሚኦም ህጻናት 100 ሚእታዊት ከም ዝበጽሐ ገሊጹ። ኣብ ወርሒ ሓምለ 2022 ዝተኸፍተት መደበር ጥዕና ሸጋሊ፣ ንዓድታት ሓወጺ፣ ሸጋሊ፣ ኣኳር፣ ኣስማጥ፣ ቁሸን ምልምልታን ኣገልግሎት ትህብ። ቤት ትምህርቲ ስርሓት ካይላ ኣስመራ ንሓደ ዓመት ዘምሃረቶን 19 ሰልጠንቲ ትማሊ 23 ሓምለ መሪቓ። ርእሰ መምህር እታ ቤት ትምህርቲ መምህር ራጉኤል ተኽለ ብዘስምዖ ቃል፣ ሰልጠንቲ ብክልተ ዓይነት ስርሓት ካይላ ብግብርን ክልሰ ሓሳብን ከም ዝሰልጠኑ ሓቢሩ። መምህር ራጉኤል ኣስዒቡ፣ እታ ቤት ትምህርቲ ካብ 2005 ክሳብ 2009 ብዝተፈላለየ ምኽንያት ኣቋሪጻ ድሕሪ ምጽናሕ፣ ሚኒስትሪ ትምህርቲ ኣብ 2010 ብዘውጽኦ ካሪክለም፣ ኣብ ሰሙን ሰለስተ መዓልታት ኣብ ክልተ እብርን እናምሃረት፣ ብድምር 213 ሰልጠንቲ ከም ዘመረቐት ገሊጹ። ወኪል ተመረቕቲ ብወገና፣ ንኣገዳስነት ሞያ ምኽዕባት ቁጠባዊ ኣታዊታት ብምጥቃስ፣ ንዝቐሰምዎ ፍልጠት ናብ መዛንኦም ንምስጋር ከም ዝጽዕሩ ቃል ኣትያ። ኣብ ሚኒስትሪ ትምህርቲ ሓላፊ ጨንፈር ምክትታልን ምቁጽጻርን ብቕዓትን ኣቶ መዓሾ ገብረትንሳኤ ኣብ ዝሃቦ መዛዘሚ ቃል፣ ሰልጠንቲ ዝቐሰምዎ ሞያ ኣብ ቀጻሊ ጉዕዞ ህይወቶም ኣገዳሲ ስለ ዝኾነ፣ ብግብራዊ ዕዮ ከዕብይዎ ኣዘኻኺሩ። ዝስዕብ ዜና ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ሰራዊት ሶማልያ ኣብ ዝሓለፈ ሳልስቲ ኣብ ማእከላይ ሸነኽ ኣህጉር ብዘካየዶ ስርሒት ብውሕዱ 18 ኣባላት ዕጡቕ ጉጅለ ኣልሸባብ ከም ዝቐተለ ኣፍሊጡ። በቲ ኣብ ኣውራጃ ሂራን ዝተኻየደ ስርሒት ልዕሊ 20 ኣባላት ናይቲ ሽበራዊ ጉጅለ ከም ዝቖሰሉን ብርክት ዝበለ መዓስከራት ከም ተቖጻጸረን እውን ሓቢሩ ኣሎ። ሰራዊት ሶማልያ ኣብ መወዳእታ ዝሓለፈ ወርሒ ሰነ ብዘካየዶ ደብዳብ ነፈርቲ ብውሕዱ 35 ኣባላት ኣልሸባብ ከም ዝተቐትሉ ምግላጹ ዝዝከር እዩ። እቲ ሰራዊት ኣብ 2026 ኣንጻር ኣልሸባብ ዘካየዶ ስርሒታት ብዓይነትን መጠንን ኣስፊሕዎ ከም ዘሎ ጸብጻባት የረድኡ። ሽበራዊ ጉጅለ ኣልሸባብ ንልዕሊ 20 ዓመታት ቀንዲ ጸጥታዊ ስግኣት ሶማልያ ኮይኑ ከም ዘሎ ይፍለጥ። ግሪኽ ወተሃደራዊ ዓቕማ ንምምዕባል ካብ እስራኤል ዋጋ 4 ቢልዮን ዶላር ኣጽዋር ክትሽምት ምዃና ሓቢራ። እዚ ኣብ ውሽጢ 3 ዓመታት ከም ዝትግበር ዝተገልጸ መደብ ስርዓተ ምክልኻል ሚሳይል፣ ነፈርቲ ኲናትን ድሮናትን ከም ዘጠቓልል ሚኒስትሪ ምክልኻል ግሪኽ ገሊጹ። እቲ ውጥን ኣካል ናይቲ ሃገሩ ወተሃደራዊ ዓቕማ ንምድንፋዕ ሰሊዓቶ ዘላ 28 ቢልዮን ዶላር ከም ዝኾነ እቲ ሚኒስትሪ ኣፍሊጡ ኣሎ። ኣስታት 3.5 ሚእታዊት ካብ ጃምላ ሃገራዊ እቶታ ንጽላት ምክልኻል ትስልዕ ዘላ ግሪኽ፣ ክሳብ 2036 ኣብ ዘሎ ግዜ F-35 ዝዓይነተን 40 ነፈርቲ ውግእ ካብ ኣሜሪካ ክትሽምት መደብ ኣለዋ። እዚ ከምዚ ኢሉ እንከሎ፣ እቲ ወተሃደራዊ መደብ ብጉዳይ ባሕሪ ኣጅያንን ምብራቓዊ ማእከላይ ባሕርን ምስ ቱርክ ንዝጸንሓ ዘይምቅዳው መሊሱ ከኽርሮ ከም ዝኽእል ይእመት። ኣብ ሰፊሕ ክፋል ፈረንሳ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ክሳራታት የውርድ ከም ዘሎ ተገሊጹ። በቲ ባርዕ ዛጊት ልዕሊ 35,000 ትርብዒት ኪሎ ሜተር ጫካ ክህሞኽ ከሎ፣ ልዕሊ 20,000 ሰባት ከም ተመዛበሉ ሰብ መዚ ፈረንሳ ሓቢሮም። ደቡባውን ምዕራባውን ክፋል ፈረንሳ በቲ ሓደጋ ብኸቢድ ተሃስዩ ከም ዘሎ ዝጠቐሱ እቶም ሰብ መዚ፣ ኣብቲ ከባቢ ተኸሲቱ ዘሎ ክቱር ዋዒ መሊሱ የጋድዶ ከም ዘሎ ኣረዲኦም። ነቲ ባርዕ ንምግታእ ብርክት ዝበላ ሄሊኮፕተራት ዝሳተፍኦ ዘለዋ ሰፊሕ ስርሒት ይካየድ እኳ እንተሎ፣ ኣብ ትሕቲ ቁጽጽር ክኣቱ ከም ዘይከኣለ ተገሊጹ። ኣብታ ሃገር ብውሕዱ 160 ሓደጋታት ባርዕ መሮር ኣጋጢሞ ከም ዘሎ ዝጠቐሱ ጸብጻባት፣ ነዚ ሳልስቲ እዚ ብዝሓየለ መልክዑ ክቕጽል ከም ዝኽእል ኣሚቶም ኣለዉ። ኣብ ፈረንሳ ጥራይ ዘይኮነ፣ ኣብ ስጳኛ፣ ኢጣልያ፣ ግሪኽን ፖርቱጋልን እውን ክቱር ዋዒ ዘስዓቡ ሓደጋታት ባርዕ መሮር ኣጋጢሞ ከም ዘሎ ይጥቀስ። ኣብ ሰፊሕ ክፋል ኤውሮጳ ተኸሲቱ ዘሎ ክቱር ዋዒ ኣብ ዝሓለፈ ቀረባ ዓመታት ካብ ዝተመዝገበ ተመሳሳሊ ተርእዮ እቲ ዝለዓለ ምዃኑ ጸብጻባት ሜትሮሎጂ ይሕብሩ። ዜና ንምዝዛም ኣርእስታቱ ክደግመልኩም። ስነ ስርዓት ቀብሪ ገዲም ተጋዳላይ ሚኒስተር ሰመረ ርእሶም ሎሚ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኣብ ዞባ ዓንሰባ ምስግጋር ያታዊ መሳርሒታት ሙዚቃ ይስርሓሉ ከም ዘሎ ተሓቢሩ። ኤርትራውያን ነበርቲ ሽወደን ዝኽሪ መበል 50 ዓመት ምምስራት ቤት ትምህርቲ ሰውራ ጸንቢሎም። ሰራዊት ሶማልያ ብዘካየዶ ስርሒት ብውሕዱ 18 ኣባላት ዕጡቕ ጉጅለ ኣልሸባብ ከም ዝቐተለ ኣፍሊጡ። ግሪክ ወታደራዊ ዓቕማ ንምምዕባል ካብ እስራኤል ዋጋ 4 ቢልዮን ዶላር ኣጽዋር ክትሽምት ምዃና ሓቢራ። ኣብ ፈረንሳ ተኸሲቱ ዘሎ ሓደጋ ባርዕ መሮር ከቢድ ኣከባቢያዊ ክሳራታት የውርድ ከም ዘሎ ተገሊጹ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ትረፉ መደባትና ንሓድገኩም። ብወገነይ ሰናይ መዓልቲ።